لب ولد زانتا الماز بالماز بسامئيل حبت ميكائيل ود فورنو الماز بالماز كال اي كفال ورحتو ورحت حساس كوانت نبره مقوت مصوع جنا اي زحلن مودعتها معالتات النايسومون كم كله جزي اتهم كاب دقز مصو اغايشن دق اسمران مستهم بنعاشتو جلابو عبيت وك امسات سنتيقم أباصع ملحق زدربي توريست توسيقم نباصع عمرت ودب قبروا دمسي نايز الراقفن زتصعنن كونتينرات تصنيح يسمع نتنتاو غزاوتي بتمسط زعزبون سئل زلعلون وصاثنياتات ببزح يرايو ابطوالت قدم بيت كريستيان قدس مريم زركبا تانكتات ابكندي اسمبادن قتال بومباتاتن ما يچنغوا سلام مسفانو كوينات مودو كزخاخرا زقوما يመስላ እዘን ታንክታት ንቀጣን ስጋለት ንኽሰግራ ዝፈጸመኦ ጅግንነትዩ ንናጽነት ባባርሑ ሎሚ ነተስተኮሶ ቦምባታት ብማይ ተቀይሩ አንፈተን ናብት ብጅግንነት ዝሰገረኦ ወገን ኣብ በሪኽ ቦታ ኣጋይሽ ክድህስስወን ሕሹኽ ክብልወን ክስኣሉለን ልማድ ኮነ በቲ ሓደ ወገን ነቲ ብኸበሳ ዝመጸጋሻ እንቋዕ ብድሓን ኣትኻ ዝብላ ይመስላ ካብ ጧለት ኣፍሪቃ ሆቴልን ገደም ሆቴልን ሓሊፍካ ንዳህላክ ሆቴል ክትሰግር ሙቕ ምንቅስቃስ ናይ ርእሲ ምድሪ ዝቕበለካ ማሳዋ ካብ ኩሉ ባራት ዝፍኖ ዝተፈላለየ ደርፍታት ኣብ ነብስ ወከፍ ስጉም ትኻዩ ዝለዋወጠካ ክሳብ ዓንቀሩ ዝመልአ ባራት ኣብ ማእከል ብስዕስዑ ዝነበሩ መንእስያት ፉሕፉሕ ይብል ካብ በበይኑ ቦታታት መጽን ኣብ ወደባዊት ከተማ ምጽዋዕ ዝቕመጣ ኣመንዝራታት ዘሎ ክዳውንተን ንቕርጸን ከርኢ ዝኽእል ረቂቕ ጠገለዝ ኣነ ኣለባብሳት ኸዲነን ናብዝን ናብትን ይጻፍዓ ነቶም መርከበኛታት ኣዋልድ ከማጹ ሽጋራ እናሰሓቡ ዝጓዩ ትሕቲ ዕድመ ተናበይቲ ጎደና ርዩ ሰኸኽ ዘይብል የለን ሕልፉ ድማ ነባርታ ወደባዊት ከተማ በቲ ትርኢት የመር ኮርያውያን ገፈፍቲ ዓሳ ተኣኪቦም ሓዊሎም ክዛረቡ ከለው ክስሕቁ እንተ ዘይርኢኻዮም ዝበኣሱ እምበር ዝዕልሉ ይመስሉን ብጫ ዝሕብረን ሚኒባሳት ታክሲ ሰብ ከመላልሳ ሪጋ ሒዘን ትዕዘብ ብኽሽፎምን ሸበጦምን ጥራሕ ዘይኮነ በቲ ተኣኪብካ ምኻድውን የመናውያን ምዃኖም ዝልለዩ በብደርዘን ተመቓቒሎም ኣብ ከባቢ ቶሪኖ ናብዝን ናብትን ይጓዓዙ ንፋስ ዝሃድኣለን ዓንድለ ቅድሚ ዓይኒ መሓዙ ተተነቂተን ካብ ባሕሪ ንኣሽቱ ፍጥረታት እናለቐማ ምግበን ይምእርራ ማሪናዮ ብሉጽ ክዳውንቶም ቀያይሮም ነቲ ዓቕሉ ጸቢብዎ ዘሎ ባራት ብዘይ በኣና መቐረት የብሉን ክብሉ ዝመስሉ ኣብ ትሕቲ ቁፅጽሮም ንምእታው ኣብ ኩሉ ባራት ተወሰኹ ኢትዮጵያውያን ባሕረኛታት ኣባይ ወንዝ ዘምጽእዎ ናይ ውልቆም ንብረት ክሸጡ ናብዝን ናብትን ይጻፍዑ ኣብ ቤት መስተ እንደኺዳ ነዘርኡ ፊት ቀዳማይ መደበር ፖሊስ ኣብ ቀጽሪ ዘሎ ወናብር ብሰብ መሊኡ ነበረ ኣብ ሓንቲ ጣውላ ዝነበሩ ክልተ ተጋደልቲ ብህድኣት ዝጀመርዎ ክትዕ ሓሊፉ ንኸባቢኦም ኣቓልቦ ክስሕብ ይርአ ኣብቲ ከባቢ ዝነበረ ድምፂ ሙዚቃን ምንቅስቓስን ንድምፆም እንተዘይውሕጦ ካብቶም ኣብ ጥቕኦም ዝነበሩ ተንሲኦም መዓርቆዎም ነይሮም እቲ ጻዕዳ ማልያን ሓፂር ጅንስ ስረን ኣዲዳስ ጫማን ዝገበረ ዳንኤል ኣዝዩ ዝሓረቀ ይመስል ዕስራታት ዘፋረቀ ድልዱል ጉልቡትን ተሪር ጭዋዳን ዝውንን መንእሰይ ሕውስን ምቕልልን ምዃኑ ብማዕዶ ይዝልለ ኣብ ምዕጉርቱ ድምቕ ዝበለት በሰላ ንመልክዑ ዝያዳ ግርማያ ትህቦ ጸለሎ ዝመስል ጸጉር ርእሱን ተሪር ኣፍንጮን ምስ ምልኩዓት እዩ ዘመድቦ እቲ ዝሰትዮ ዝነበረ ቢራ ኣብ ክንዲ ዘዝሕሎ መመሊሱ ደኣ ሕርቃን ወሰኸሉ ምስኡ ዝነበረ ናይ ካፒቴን ማዕርግ ዘለዎ ደቂቕ ከደራይ ተጋዳላይ ኣዝዩ ናይ ምስማዕ ባህሪ ዝተዓደለ ንዝዛረቦ ዘሎ ሰብ ፈጺሙ ዘይኮልፍ ሰባት ዝመሰሎም ክዛረቡ ከም ዘለዎም ዝኣምን ብምዃኑ ኣብ ብጾቱ ልዑል ክብሪ ንኽውሃቦ ዝድርኾይ ብባህሪኡ ኣይከውንን ዝብል ቃል ዘይጥቀም ስለ ዝኾነ እተሸገሩ ንኸማኽርዎ ባብ ይኸፍት እዩ ካፒቴን እድሪስ ብሉጽ ባህሪኡ ዝያዳ መለለዩ እዩ እቲ ጽኒልካ ናይ ምስማዕ ባህሪ ኣዕሩኽ ንኸጥሪ ጥራሕ ኣይኮነን ሓጊዝዎ ንሱውን ካብ ሰባት ብዙሕ ክመሃርን ከጽንዕን ኣኽኢልዎ እዩ ድሕሪ ነዊሕ ምስማዕ ካፒቴን እድሪስ እውን ንድር ኢሉ ስማዕ ዳንኤል ኣይትጣየስን ኢኻ እንተተባሂልካ ስቕ ጥራሕ ክትብል እየ ዝመኽረካ ኣነ ኣብታ ዘለናያ ፒሲ መተካእታ ከም ዘለካ እየ ዝኣምን ዝኾነ ሰብ መተካእታ ኣለዎ ንስኻ ንኽትጣየስ ኣይቃወምን እየ ክትጣየስ ግን ብላዕለዎት ሓለፍቲ ዝውዳእ ስለዚ ወላ ሓንቲ ክሕግዘካ ይክእልኒ ንስኻ ዘይትፈልጦ ኣሰራርሓ እንተልዩ ተዛረብ እንተዘይ ኮይኑ ኢሉ ሓሳባቱ ኸይወድእ ትንበለ ዳንኤል ሕርቃኑ ልዕሊ ቁፅጽሩ ኮይኑ ነይሩ ኢዱ ኣብቲ ጣውላ ደጊፉ ብነድሪ ትሰምዕ ኣለኻ ኣነ ክገደል ኢለ ወፅእ ክስውኣ እውን ወዲእ እየ ይኹን እምበር ብዕድል ብሂወት ኣትየ
ሕጂ ነቲ ዝተኸልፈ መጻኢ ክቕጽሎ ግዚኡ ዝኣኸለ መስለኒ ሰባት ዝተፈላለየ መንገዲ ኣለና ኣጋጣሚ ካብ ርኹባት ስድራይ መጽ ሰሪሐ ገንዘብ ገዛ መካይን ከጥርየሉ ዝኽእል ትካላት ኣቦይ ተረከበኒ ይብለኒ ኣሎ ኣብ ዓለም ሓንሳ እየ ዝፍጠር ነቲ ትካላት ሕጂ እንተዘየካይዶ መጻወት ይኸውን ንሱ ጥራሕ ዘይኮነ ግን ዝኾነ ሞያ መሰረቱ ትምህርቲ እዩ ዝብል እምነት ኣለኒ ዝምባለይ ትፈልጦ ኢኻ ኣነ እቲ ናይ ብሓቂ ኣነ ክኸውን እየ ዝደሊ ክትፈልጥ ንግዲ እውን ዝብርሃኒ ይኮነን ግን ናብቲ ዝደልዮ መንገዲ ክወስደኒ ይኽእል እዩ ካልእ ነቲ ዝተጸበየን ወላዲ ኣለኹልካ ክብሎ ዝግባአኒ መስለኒ እዞም ንዓይ ክጣያስ ሕጂ ዝኣቢኑ ዘለዉ ካብ ዕስክርና ተፋንዮም ሲቪል ኮይኖም ክነብሩ ዘይክእሉ እዮም ሰብ መዓርግ ኮይኖም ደሞዞም ኣብዚ እንተዘይወሲዶም ካልእ ስራሕ ክረኽቡ ይክእሉን እዮም ካብ ውትድርና ወጻኢ ህይወት ዘሎ ኣይመስሎምን በተሓሳስቦም ወፂኢካ ከይኣዘዝካ ክንበር ዝከኣል ኣይመስሎምን ምናልባት ሰባት ነናትና ዝምባል ኣለና ፍጥር ክብል ከምዚ ናይ ማርሽን ባንድ ምንቅስቓስ ዝገብር እንትኾይኑ ንወታደር ዝተፈጥረ ክኸውን ይኽእል እዩ ገለ ከዓ ንሜካኒክ ንሕና ግን ብዝምባለና ፈቲና ረዲና ዝኣተናዮ ሞያ የለን ዕጫና ዲ ኮይኑ ዕድልና ኣብቲ ሃገር ሰብ ትደልየሉ ዝነበረት ግዜ ጎቢዝና ፃውዒት ኣኽቢርና ኸድና ሕጂ ግን ኣነ ምፍናወይ ዝሓተሉ ግዜ መፂ ጽቡቕ ነገር እዩ ክትፈልጥ ግን ንዓይ ካብ ክሓልፈለይ ኣብዚ ምስኦም ክኸውን ይመርፁ በዓል ዳንኤል ካብ ውትድርና ወፂኦም ሓሊፍሎም ዝብል ዘረባ ንዕኦም ዘናእስ ስለ ዝመስሎም ኣይደልይዎን ነታ ክትነብር ኣይትኽእልን ዝብልዋ ግን የጣይስዋ ድምፁ ክቆራረፅ ግዜ ወሰደሉን ሎሚ ከም ዘይጣያስ ምስ ተነግሮ ዝተጸለለይ ዝመስል ካፒቴን ንዳንኤል ከዝሕሎ ከም ዘይክእል ገመተ ኣብ መንጎኦም ድማ ጸጥታ ሰፈነ ክልቲኦም ኣብ ነናቶም ሓሳባት ጸንበለል በሉ ነዊሕ እዋን ብሓንሳብ ሰሪሖም እዮም ፍልልያቶም ከወግዱ ጸገም የብሎምን ኣብ ሓደ ርእስቲ ነዊሕ ኣይካትዑን እዮም እቲ ተርባብ ኮሎኔል ኣብ ኣኼባ የድልየናይ ክጣያስ የብሉን ከም ዝበለ ሰሚዐ ካብ ፍንጩ ርሒቑ ዘይሓስብ ዳንደይ ንበዓል ንዕኡ ገዲፍካዮም ምኻዲት ምርጫ ካልእ ምርጫ የለን ዳንኤል ኢዱና ወናጨፈ ነቲ ጸጥታ ሰበሮ ካፒቴን እድሪስ ድንግርግር ዝበሎ ይመስል ቀዊሉ ድሕሪ ምጥማት ሓደ ሰብ ጸሊእካ ዓዲ ምግዳፍ ይሓይሽ ትብል ህድ ኢሉ ሓተቶ እወ ሓደ ሰብ ዕድልካ ዘጸልምቶ እንተኾይኑ ትርሕቀሉ ካብቲ ቢራ ኣብዚሑ ሰትየ እንደገና ህድኣት ሰፈነ ካፒቴን እድሪስ ቀዊሉ ጠመቶ ኣድህቦ ንኽገብረሉ ብማለት ርእሱ ንቕድሚት ወርዊሩ ተወተፎ ኣየር ብሓይሊ ብምስሓብ ከዓ ኡፍ በለ ብስምዒት ኣይትገዛእ ህዲ ኢልካ ሓሰብ እቲ ናይ ብሓቂ ዝፈልጦ ዳንኤል ምዃንካ ክሳብ ዝጠራጠር ጌርካኒ ንነገራት ብዝመስሉኻ ወይ ኣፍካ ዝሃበካ ጌርካ ክትገልጽ ፈጺመ ሰሚዕካ ኣይፈልጥን እረ ካብቲ ብሉፅ ባህርኻ ብናትካ መለኻኽታ ዘይኮንካ ብናይ ከባቢኻ ኢኻ ትመምን ነርካ ህዳእ ዳኒ ኣደብ ግዛእ ካብቲ ጭቕጭቕ ክርሕቕ ድሌት ነበሮ እቲ ዘለውዎ ቦታ ንኸምኡ ዕላል ባህ ዘብል ኮይኑ ተሰምዖን ናይ ዳንኤል መኪና ቦታ ክትሕዝ ምስ ረኣያ ደስ በሎ ካብቲ ጸሊእዎ ዝነበረ ዕላል ተርሕቕ ኣጋጣሚ ምዃና ጥራሕ ዘይኮነ ንኸተማ ክወጽእ ከለዉ ዳንኤል ጋሻ ክመጸኒ እዩ ኣካይደን ንዕልልካ ስለ ዝበሎዩ ምስኡ ወፂኡ ጽቡቕ ኣጋጣሚ ኮይኑ ኸዓ ኣብ ጊዜኡ እቲ ሰብ መጺዎም በል ጋሻኻ መጺ ምልክት ግበረሉ ሓበሮ ካብ መኪና ናይ ዳንኤል ዝወረደ ቱታ ዝገበረ ኣብ መጀመርታ 50ታት ዝርከብ ሰብኣይ ነቲ ኩሉ ኣብ ሓሳስ ብርሃን ኮይኑ ዝዘናጋዕ ዝነበረ ሰብ ብዓይኑ ክኸሎ ጀመረ ዳንኤል ዕድል ከይሃበ ሙልጌታ እናበለ ውትፍ በሎ ተሓናኒቖም ተሰዓዓሙ ናፍቖቶም ከውፅኡ መሪሕዎ ናብቲ ኮፍ ኢሉሉ ዝነበረ ቦታ ኸደ ቦታኦም ክሕዙ ከለዉ እዚ ካፒቴን እድሪስ ይበሃል ሙልጌታ ሙቕ ሰላምታ ለገሰ ስሙ ንካፒቴን እድሪስ ነገሮ ንሱ እውን ከምኦም ቢራ ኣዘዘ ካፒቴን ድሕሪ ሓፂር ዕላል ገዲፍዎም ንማዓስከር ሓይሊ ባሕሪ ኸደ ክልቲኦም ባሓቱ ኤርትራ መመሊሳ ተጽብቕኒ እያ በተለይ ባፅዕ ግና ስትሪት ኣመንዝራታት ይውስኸኒ እዋ ክትጥንቀቑ ከድልየኩም በለ ሙልጌታ እወ ሆቴል ሒዝካ ዶ ሓተተ ዳንኤል ንሱ ናብ ዝደልዮ ዕላል ከእትዎ ደለየ ዋይ ሕዚ ዝኣትኹ ይመስልካ ስርሐይ ጨርሰ ክረኽበካ ስለ ዝደለኹ እየ እንትን ሆቴል ሒዘ ብዶላር ክፈል ኢሎምኒ ሓቆም እዮም ወጻእተኛታት ኢና ድሕሪ ሕዚ ሰሓቐ በል ንዓናይ ናብ እንዳ ሰላማ ንደረር ኢሉ ጠቓዕጠቕ ዓበለ حسابهم كفيلهم بأجرم نتيلا نتسجام قديفهم بتورينو ناب بيلا فيستا مرحو كابو واين نايدو أفريقيا جزيهم بتت أنتهو جزاوتن دا سلامة أتو عبد خفيلهم أب حوا هالتاست أبس عصادريك بلحلح أزازو زبزحو أب تترابيت مجبز مجابو إتقلبان نبرو أمانجو منبر جزاوتن ناشترو كواناتن مجاز زي بلو حدا أساسي حدا بحديو بجخدان زي جبراون انتخونه نتي أب هالتاست أبيسوز متس عسا زوناونهم عماويلهم بزحاتهم
ገለ ከዓ ብወረ ሰሚዖም ሓቲቶም ይመጹ በዓል ዳንኤል ኣብቲ ብዘይካ ማይን ሻህን ካልእ ዘይሕዝ ቤት ምግቢ ክመጹ ከለዉ ኩሉ ግዜ ዋይን እዮም ዝማልኡ ክልተ ማእከሎት ዓሳ ኣብ ሃልሃልታ ዝተጠብሱ ልሕሉሕ ዘድሊ ቀመማትን ምስ ተሃገግ ዝብል ጨና ምስ መጸሎም ኣብ መድራሮም ክገብሩ ጀመሩ ሙልጌታ ከኣዲስ ክብገስ ከለኹ እዚ ዝረአየኒ በለ ብስምዒት ዳንኤል ግን ኩሉ ግዜ ስለ ዝረኽቦ ኣይናፈቖን እዩ ስምዓኖ ሙልጌታ ምጥያስ ኣብዮምኒ ሎምሞ ፈጺሞም ኣቕቢፆምኒ እዮም ግን ኣነ ሓሲበ ሓንቲ ምርጫ ረኺበ ካብዚ ዓዲ ክወፅእ እንተጥዕምኒ ምሳኻ እንተዘይኮይኑ ናብ ኣልማዝ ሓብተይ ክኸይድ እዚ ሰብኣይ ይኣርግ ኣሎ ስቒለ ክሪኦ ይክእልን ወደይ ኣቲ እንዳበልኩስ ዝቕበለኒ ዝጥውረኒ ክስእን እናበለ ድቃስ ከሊእኒ ክርሕቕ ኣለኒ ወይ ኣላይኡ ክኸውን ኣለኒ ድሓር ምስ ኣቦይ ዘለኒ ፍቕሪ ትፈልጦ ኢኻ በሎ ዓይኑ እናጠመተ በይዛኻ ንስኻ ከመጣየሽ ገንዘብ ዲኻ ትጥይቖም ከንካ ጻዕዳ ወረቐት እምበር ገንዘቦም እንዳንተ ክገብረለይ ኣስተንተነ ድሕና ኣነ ትደልዮ ክሕግዘከ ኣብ ካልኣይ እግረይ ምሳይ ትኸድ ቆሪጹ ነገሮ ዳንኤል ቁሩብ ሩፍታ ተሰምዖ ኣርእስትና ቀያዩር ድሕሪ ምዕላል ሓደ መንእሰይ ንሙልጌታ ኣቶ ተስፋይ ሰራሕተኛ ኤምባሲ ኢትዮጵያ ካብ ኣስመራ መጺኦም ይደልይዎ ምህላዎምን ናብቲ ዘለዎ ክሕብሮም ምዃኑን ነጊርዎ ኸደ ድሕሪኡ ድሕሪ 10 ደቓይቕ ሓደ ኣብ ኣርባዕታት ዝርከብ ናብ ሽምግልና ዝቐረበ ሰብኣይ ብመኪና መጺ ተጸምበሮም ድሕሪ ሰላምታ ከዘራርቦም ከም ዝደሊ ነገሮም ሙልጌታ ካብቲ ዋይን እናቐድሓሉ ጸገም የለን እዚ ዳንኤል ዝበሃል ሓወዩ በሎ እቲ ወኪል ኤምባሲ ጎረርኡ ብምጽራግ ዕትቢሉ ጠመቶ እሺ ያው የእቲኸያ ዘለኻ ፉድ ስታፍን ዓበይቲ ትራክን ብቐጥታ ንሰሜን መሃል ኢትዮጵያ ብዘለኒ ኢንፎርሜሽን ተጠቒምካሉ ዘለኻ ኤጀንሲ ባዶ 9 ሬድሱ እቲ ጽዕነት እውን ንትራንስሆርን ሂብከም እዘን ክልተ ትካላት ናይ ኤርትራውያንን ናይ ህዝባዊ ግንባር በንጻሩ ናይ ውድብና ጉና እናሃለወ ጉና ወያነና ዝኹርዓሉ መዋቕር ወይኑ መዓጓ ሙልጌታ ብምግራም እቲ ዘረባ ናበይ ምዃኑ ኣንፈቱ ኣብ ምዕዛብ ተጸምደ ከም ትፈልጦ ጉና ክሰርሖ ዝግቦ ባዶ 9 ወይ ትራንስሆርን ክሰርሕዎ ከለዉ ንጉና ዓብ ክሳራይ ናይ ጉና ክሳራ ብቐጥታ ወይ ብተዘዋዋሪ ኣነ ንስኻ ውፅዕ ህዝቢ ትግራይ ከምኡውን ናይ ኢትዮጵያ ማለት እዩ ጉና ተረባሒት ክትከውን ከለኻ ንሕና እውን ተረባሕቲ ንኸውን ከም ነጋዴ ገንዘብካ ኣብ ድላይካ ከተውዕሎ መብትኻ እኳ እንተኾነ ህዝቢ ትግራይ ኣብ ዝጥቀመሉ መዋቕራት ቀዳምነት ሂብካ ከተቐምጦ ሞራላዊ ግዴታ ኣለካኡ ኩነታት ሙልጌታ ንምፍላጥ ወይ ክዕዘብ ሓንሳብ ዓረፈ ሕዚ ዝኾነ ኮይኑ ግና ክድገም የብሉን ነታ ናይ መወዳእታ ቃል ጸቂጡ ድመጻ ሙልጌታ እንታይ ኢሉ ክምልስ ከም ዘለዎ ይሓስብ ነበረ ቀልጢፋ ዝመጸቶ መልሲ እቶም ጻዓዱ መሳርሕተዮም ወዲኦሞ ክብል ደልየ ኣቶ ተስፋይ ግን ዘረቡ ቀጸለ ምስ ናይ ህዝባዊ ግንባር መዋቕራት ዘለካ ናይ ንግዲ ዕርክነትን ምትእማንን ፈልጠ ግና ኣብ ዝቕጽል ምሳና እንተሰራሕካ ጽቡቕ እዩ መህደም ከም ዘይብሉ ዝፈለጠ ሙልጌታ ርእሱ ንቕድሚትን ንድሕሪትን ብምባል ዘየስተውዓለሉ ዝነበረ ረብሓ ከም ዝፈለጠ ክመስል ፈተነ ተዓወተኻ ኣቶ ተስፋይ ፍሽኽ በለ ሙልጌታ ለሚኑ ተደረርበሎ ንሱውን ከም ናቶም ደረቕ ዓሳ ኣዘዘ ኣብ መንጎም ብዘይካቲ ናይ ካራን ብኬርን ድምፂ ካልእ ዝስማዕ ኣይነበረን ዳንኤል ብዛዕባ መራኸቢ ብዙሃን ኤርትራን ኢትዮጵያን ብዛዕባ ዝሓለፈን መጻእን ዝብልኦ ከውርድን ከደይብን መጻእ ዝምድና ክልተን ሃገራት ክሓስብ ተቐሰበ ብዘረባ ናይ ኣቶ ተስፋይ ዝመጹ ማዕበል ሓሳባት ንግዚኡ ኣርሒቑ ኸደ ሙልጌታ ኢትዮጵያዊ ነገዳይ ሰበይቱ ፀሓይ ኤርትራዊት ነልማዝ ዓባይ ሓፍቱን ዳንኤል መሓዛያ ኣብ አዲስ አበባ ዓበይት ትካላት ኣለዎ ስድራ ቤት ዳንኤል አቡ አቶ ተስፋ ሚካኤል ዓንደ አዲዩ ወይዘሮ ምላሹ ብርሃንን ሓፍቱን ሚለንን ባጽዕተ ተሒዛ አስመራ ምስተኸበበት ናብ አዲስ አበባ ምስከዱ አቦሌ አብንዳ ሙልጌታዮም ኣትዮም ንሶም ጥራሕ ዘይኮኑ ብዙሓት ኤርትራውያን ብፍላይካ አዝማድ በዓልት ቤቱ ፀሓይ ምስኦም ተዓቂቦም ነበሩ አዝማድ ፀሓይ ይኹን እምበር ኣብ ቤቱ ዝነበሩ ካብ ፀሓይ ንላዕሊ ንሱ ዝሕብሕቦምን ዝከታተሎምን ብልግሱን ጠባይን ብዙሓት ፈተውት ጥረ አብንዳ ቦይ ተስፋ ሚካኤል ዓብ ቦታ ኣለዎ ከይተዘከረ ይሓልፍን እዩ ብፍላይ ሚለን ካብ ኣፋ ኣይተውድቆን እያ ዳንኤል ካብ ገድሊ ምስኣተወ መጀመርታ አቡ ናድኡንዮም መጽዮሞ ድሕሪኦም ትምህርታ ከይተቋርጽ ዝተረፈት ሚለን ኣርከበቶም ሙልጌታ ድማ ብሚለን ገይሩ ንዳንኤል ሓንቲ ፖስት ካርድ እንቋዕ ብሰላም ኣተኻ ትብል ገንዘብ ገይሩ ሰደደሎ ካብኡ ዝጀመረ ርክቦም ብስራሕና ባጽዕ ክመጽእ ከሎ ብሓባር ክቕንዩን ብዙሕ ግዜ ከዕልሉን ሓሳብና ሓሳብ ክለዋወጡን ከኣሉ አልማዝ በልማዝ بسامئيل حبت ميكائيل ود فورنو عبيت صحفت مقود صارع صفارس اسمرا بحرب زفلت حلافي نايت تكال اب اخيبا خزاربلهم زدل نطبታት ام وداد يركب እዚ አማኑኤል ስሙ 30 ተፋሪቆ ዝርከብ ጎበዝ ገና ኮተት ይخلዩ ኣብ 1983 ናብ ህዝባዊ ግንባር ተሰሊፉ ሓርብ ትብል ሳጓ ዝለገበቶ ተዓላማይ ከለዩ
ሽዑ ኣብቶም ካብ በበይኑ ቦታታት ዝመጹ መንእስያት ንዝፍጠር ዘይምርዳእ ቀልጢፉ ኸዝሕሎም ዝተዓዘበ ሓደ ካብ ዓለምቱ ሓረብ ምስ በሎዩ ልዕሊ ስሙ ክጽውዓላ ዝኻለ ድሕሪ ግቡእ ታዕሊም ምውሳዱ ሬድዮ ርክብ ምስ ዝመሃሩ ዝነበሩ መንእስያት ንሰለስተ ወርሒ ዓይነታት ሬድዮ ኣጠቓቕማ ሬድዮ ርክብ ምእሳርን ምፍታሕን ኮዳትን መባእታዊ ምጽጋን ሬድዮን ተማሂሩ ምስ ዓበይቲ ሰበስልጣን ክሰርሕ ተመደበ ነዊሕ ከይጸንሐ ግን ናብ ሓይሊ ባሕሪ ተቐየረ ኣብ ሓይሊ ባሕሪ ኣብ ዝነበረሉ ግዜ ናብ ሶማል የመን ሱዳንን ስዑድ ዓረብን ከም ሕሱም ኣንጻር ማዕበላት ባሕርን ዓበይቲ መራኽብ ውግእ ደርግን ብዘይ ዕረፍቲ ካብ ኩሉ መሰናኽላት ምስ ዓበይቲ ደቂ ቀይሕ ባሕሪ መሳርሕቱ ተወናጨፈ ካብቶም ደቂ ቀይሕ ባሕሪ ኣያታቱ ብዘይካ ቋንቋ ዓፈርን ዓረብን ባህሊ ባሕረኛታትን ባህልን ልምድን ደቂ ገማግም ባሕርን ተማህረን ኣጽንዐን ርእይዎ ዘይፈልጥ ዝነበረ ባሕሪ ከም ምድቃስን ምትንሳእን ብተደጋጋሚ ተጓዕዘሉ ብመጠን ከዓ ንፋሱ ማዓምቁ ምስጢሩ ከም ከብዲ ኢዱ ፈለጦ ኣብቲ ግዜ ትኸኣዩ ንታሪኽን ኣቃውማና ሃገራት ቀርን ኣፍሪቃ ህዝበንን ቋንቋንን ከጽንዕ ዝኽኣለ ኣብ ባሕሪ በቕዓቱ ድሕሪ ምስካሩ ናብታ ተወሊዱ ዝዓኾኸላ ኣዲስ ኣበባ ኣብ መወዳእታ 1980ታት ብምስጢር ኣተወ ካብቲ ግዜቲ ኤርትራ ናጽነታ ክሳብ ትረክብን ኣብ ኢትዮጵያ ሰላምን ምርጋእን ክሳብ ዝሰፍን ዝሰርሖም ንድሕነት ሃገር ዘገድሱ ፍጻመታት ክትኣምኖም ይትረፍ ክትሰምዖም ዘደንጹ ስርሒታት ተዋፂኡ ነበረ በዚ ምኽንያት ኣብ ኣዲስ ኣበባ ምስ ኣዝዮም ብዙሓት ደቂ ሃገርን ዲፕሎማሰኛታትን ተላለየ ድሕሪዚ ካብ ትጽቢት ወጻኢ ናብ ኣስመራ ጠቕሊሉ ክመጽእ ተነግሮ ከም ሓላፊ ምቁጽጻር ዕፀ ፋርስ ሓድሽ ስራሕ ከቐውም መዝነት ተዋህቦ ከም ናይ መጀመርታ ኣሃዱ መጠን ኣፈናዊ መጽናዕቲ ከካይድ ኣብ ዝፈተነሉ እቲ ዝጀማምሮ ዘሎ ናይ ሓሽሽ ጉዳይ መበገሲኡ ምስ ፈለጠ ብቐሊሉ ክቆጻጸሮ ምዃኑ ተኣማመነ ልዕሊ ኩሉ ኣዕርኽቱን መሳርሕቱን ናይ ሃገራዊ ድሕነትን ሰብ መዚ ኢትዮጵያን ከይተበገሰ ከሎ ኣብ ምቑጻዩ ከም ዝተሓባበርዎ ርግጸኛ እዩ ስለዚ ዝረግአ እዚ ከደራይ ሕብሪ ቆርበት ነዊሕን ዱልዱልን ቁመና ምስለ ምሽ ጸጉሪ ርእሲ ዝተዓደለ መንእሰይ ምስቲ ተሪር ኣፍንጫን ብሩሃት ፍሩያት ዒንትን ብተፈጥሮ ዝተኳሕለ ዝመስል ሸፋሽፍትን ምልኩዕን ሰሓብን ገጽ ክህልዎ ኣኽኢልዎ እዩ ህይወቱ ከሃድንን ክህደንን እኳ እንተሕለፎ ኣብ ገጹ ቅንጣብ ንእንታይነቱ ዝሕብሩ ኣሰርን ስምዒትን ኣይንበቦን እዩ ኣብ ነዊሕ ዝተሓላለኸ ጉዕዞ ህይወቱ ዘማዕበሎ ናይ ርእሰ ተኣማንነት ባህሪ ንኹሉ ነገር ከም ቀሊል ጉዳይን ብዘይ ጸገም መሰናኽላት ህይወቱን መንገዱን ባዕሉ ከም ዝፈትሖ ከም ዝኣምን ገይርዎ እዩ ኣብ ቤት ጽሕፈት ምቁጽጻር ዕፀ ፋርስ ሚለን ልዋምን ወሃብን ምምጽኦም ድሕሪ ምርግጋጹ ንዝሓዙ ኣጀንዳ ኣብ ሰለስተ ከፊሉ መብርህ ሃበ ቀዳማይ ዲፕሎማሰኛታት ተጠቀምቲ ማሪዋናን ሕጋዊ ኣተሓዝኦምን ካልኣይ ካብ ወጻኢ ዝመጹ ኤርትራውያን ተጠቀምቲ ማሪዋና ኣብ ውሽጢ ሃገር ተጠቃምነት ከየስፍሕዎ ክውሰድ ዘለዎ ጥንቃቐ ሳልሳይ ኣሰጋገርቲና ካብ ኢትዮጵያ ማሪዋና ምጽኢና ብመንገዲ ኤርትራ ናብ ስግር ባሕሪ ሃገራት ኢና ንሰዶ ኣብ ሃገር ስለ ዘይንሸይጥ መንእስያት ግዙኣት ወልፊ ኣይንገብርን ንዝብል ምጉት ዘልዕሉ ኣብ ዝብል ኣርእስታት ንነዊሕ ሰዓታት መግለጽ ገበረሎም ብድሕሪዚ ሕቶን ርእይቶን ቀጸለ ሚለንን ልዋምን ዘይበርሃለን ነጥብታት ብተደጋጋሚ ክሓታን ክካትዓን ከለዋ ወሃብ ሰማዕ ጥራሕ ነይሩ ኣነ ኣሰጋገርቲ ከም ሸየጥቲ ካብ ገበን ካድሙሉ ዝፍትኑ መጎተ ኣይቀበሎን ንበል ሓደ ካብ ኢትዮጵያ ናብ ኤርትራ ማሪዋና ብምእታው ብመንገዲ ምጽዋዕ ከስግሮ ዝደሊ ማሪዋና ኣብ ኣስመራ ጽቡቕ ዕዳጋን ተረኺብሉ ደቂ ሃገረይ ከየባላሽሉ ካብ ምሻጥ ዝቁጠበሉ ሕልና ወይ ልቦና ክህልዎ ዝብል እምነት የብለይን ኣሰራርሖኦም ይራቐቕ ስለ ዘሎ ኣብ ዝኣተው ኣቲና ክንቆጽዮም ኣለና ንኣብነት ሓደ ኣነ ዝከታተሎ ዲፕሎማሰኛ ኤርትራዊት ውሽማላቶ ተጠቃሚ ማሪዋና ኻዩ ነቲ ነዚ ሓሽሽ ዘቕርበሉ እንተዘይሒዝና ነታ ኤርትራዊት ብኸመይ ንከላኸለላ ነዚ ዲፕሎማት ዘቕርበሉ ምስቲ ዲፕሎማት ሒዝና ኣብ ሕጊ ክነቕርበለና ኢላ ንኹሎም ጠመተቶም ንሚለን ናይ ምስማዕ ምልክት ረኣየትላ ወሃብ ግን ኣብ ገጹ ዝርአ ስምዒት የብሉን እዚ ጥንቃቐ ዝሓትት እዩ ቁሩብ ትህቦ ክለኺ ንሎሚ ኣብዚ ኣኽለና ሓርቢ ኣኼባ ምስ ዓፀወ ወሃብ ቀልጢፉ ካብቲ ክፍሊ ወፂ ኸደ ሚለንን ልዋምን ክወፃ ከለዋ ሓርብን ንሚለን ክትጸንሕ ሓበራ ልዋም ጾታዊ ዝምድና ከም ዘለዎም ስለ እትፈልጥ ንበይና ኸደት ሓርቢ ምስ ሚለን ምስ ተረፈ ነቲ ኣብ ጠረጴዝኡ ፋሕ ኢሉ ዘሎ ወረቓቕቲ እናኣከበ ቀዊሉ ጠመታ ድሮ ካብ ቴርሙስ ሻሂ ክትቀድሓሉ ተንሲኣ ምንባራ ኣስተብሃለ ከም ወትሩ ናቱ ብምዃና ተሓጐሰ ሚለን ትፈልጢኺ ነዚ ስራሕ ብጣዕሚ የጸሎ ኩሉ ግዜ ምስ ገበነኛታት ምጉያይ ኣጽሊእኒ ድሓር ከዓ ናተይ ጉዳይ ከም ሽንቲ ገመል ድሕሪት እዩ ግን ሓደ ነገር ኣሎ ዝሕጉሰኒ ንዓኺ ቅድሚ ወግዓዊ ሓዳር ምግባርና እንተወሓደ ንመዓልቲ ሓደ ግዜ ይርኤክ ምዃነ እዩ ስለዚ ናብዚ ክመጽእ ከለኹ ንስራሕ ዘይኮነ ንዓኺ ንኽርኢ ስለ ዝደሊ ቤት ጽሕፈተይ ይናፍቆ ኣብ ልዕሊኣ ዘለዎ ፍቕሪ ደጋጊሙ ገለጸላ
متأن زدقاق ملا جزي تحقوس نغلطهم شه قدحت زي برهالا نتبتات حدثتو كلتيوم أب صوفا خوفيلهم شه الناستي بزح عللو أمونغو خلتيوم نايتا مكرون عدمن قاق كوانتلو بفقري نخو حاتوس جزي وسدن أفلما نفقر نخحتا سلازتماتا بزح قبجاتات أبزحلا حدا مشت أب كارافل بيت مقب درار قابزا إنا تمقبو نويح عللو قال حتو تتسبب من براغم متى نساون دفافاتو بعند رؤسو جراتو زنبرت أب نبساز طبق خامتشا أب كساداز وديتا عنقي ناب درتا مريحة ناب ترمبوط باتا كرئز سحب نبرة كله اتحواهو ناب سمعيت زرساسن كنا أداوام كفتاتو جمرو وشتقوم نزلوام فقر قالها بدحرزي أمس تبوتاتاتن مقشاتاتن نفقورات بحزب بالعالم رايو يغون انبر ميلان أمنا يسرح بوتا عتبت نبرت أب كد مسرحي تصنح زبل الفليت نيابوها ممريحة أيو بفقرهم زيك أن أي نبرن أب عميق على لنكلو جر زبل دمسي كابتز نبروو أو تصوم حربي نلعب تليفون الإلو هلو بلا نميلان دليا سلزلخو حجي أبار حدا مسكر مسئن بلالي ميلان نحارب تفانيا قدم موصا أب كنفروس عمتو كابتز نبرتو بيت صحفت بمكينا ناب قودنا حارنت بمسئنبر ناب بحث مسكر مقنعت بيت صحفت من محدار كتما حليفة لعلواي بيت فردد نيمان بمعصاف مكين أدواب بلتا معشق بوتا ملئيس لزنبرة ناب بولين قصا كدت نتقند قودنا سنتقا بوتا سلزرخبت مكينا أتقعا ناب بار حدا مسكر مابلت ننقداو بانكي ارترا حليفة أفوتو معبول نقرا منقدا سئل الإلكترونيكسن الناريات حلفتو أبار حدا مسكرم ناوشت آتيا نلوام رأيتا أب حدا ساقعي باستن كابيشنون حيزات أن حتى كوف كتبلن أساسايت كتمتسن حدا ينيرو بزح سباين برن ميلن سبرايت عززت أساسايت مسكدت اللوام يزربا جميرا بتا حدا إيدا كيك بصوفت حيزا أفان نحبست أتي ديبلومات أبن دعاي بايكمتزي مشت كنكتاتلو دليل لغو رئيخ ميلن من اسيات ببحرنا أبا كايدانا قلطفاتينا كل كايدانا هنتو إنات اللو أب هوليوود السرح فيلمتات كتاقبروز دلي سبات اللو بفلاي إزو قداي حاشش كسفح فحيبلن سلازي أبرتعنا مسرح كدليناي كتحجزن مساي كتكدي دليكي كابيشونال إلا فيت بلد ميلان مسلوام كتكيد مستسامعت أب كالعلالن أتوا ميلان كاب طعوم علال الفقر بممزاك أجوج أو يلوا بمنبارو نويح جزي كوف كتبلاي دليتن بلنخيت مشيت قزخ مزأكي تتحيزنا نخيت ناتي تخفلو حساب أب قبليت النمببت كاب بورسا جنزة فقيدة دحر مقما تتحيزن وزع كساب أم مكينا زبسحا بإقرن نعلى لخدا بناي ميلان مكينا كاب كابي بولينج ناب توب 5 دحر متواي وما يجح ماك لايسنس أقام قديفن أب بارتورينو أم مسكلاو منقدي سيمافورو كأيح مبرهات استقبلن تتو بلا يا برا فوركي تسفاي سنكي اتبل درفي نخلتن أب عميق حسابات زأتوتن كتمثل كي تزاربين نتاقت ألياس تولعت سيمافورو سنتيقن ناب إنشرانس قد أنزمرحة بلي كي تمال إنه جز أزبت لوام أزخاخرتا ميلان ماكينات أجي عوردتا ميلان نتيرا فولوخت كيد بشدة تطويع نفياتا قنعت لوام جزا آتيا نام مدك أسمس حلفت أب عراتا قوبو خونت نت ديبلومات حاشش زهبو سب نخلوت إرترايان حواتو يبلاش خمزلو يفلت المالدي حدث السوء سب أب حنقولا خد قرصة فتنت حنحنتكا كميلا أب زسراح كمزآتو تكجل بلا مس حربي أبن دعاي بايم تراخيبام زكي راس حقت حلف حنيني تايوئل ألبما خمت تعزب قبرة وعي إدمن السنة كلبلبا كثري أدليت لوام بزي مقرتها بوعي عبع معباي حوا فيلمون ود 3 عامات نسا ولا 4 ورح خلايو أبوهم حدثب نفسه بمجلاس حلافي من كم زخنا حبيرو أتحزوا أنت خنا نصو فتصومي لأقبيزوام وتهدر الدرج أبجز وترجع من تفتش كايدهم أنت خنا أدلوام بعل بيتها مستحزز سناداتو بزجباء سلزحبته كرخبوي كألون توسخت السبات نخرخبو خبلو بزجبار وترجع من كبير مرمراتون أي تعوتون دحرز سقق مرمراتات سندات يزلو بوتا خريقكم بمبال حيزوهم بما يجهت غيرو نبرخا وسدهم ان قرقوس بيت ክርስቲያን حليفو مسكدو حدا صداف غوبو رخيبو ادهليلو شلويلو صدفه مزنبرو كبيد مهرمتي اي صنحن قلطيفات نفاسو حلفت بزحات سبات كم متحز كملطو بمحجازو قبل ببزحات كسفر كيليو عدلوام دحرنا صنت بلوامن فيلمون تعجبا نت سند نزملكتو ركيباتو أدوم بدقف حوابهم أب كوابي إنشورانس بزي تصقم عبيتهم حوابهم نلوامن حوان كما بخويني زاليهم لوام أب تمرتا بلست خوينة نيونيفرس زأتو نتبرخيبا ما أكلاي قومت كدريتي قفح زبالة قصلوا صغورا كل جزي أمبريلا تغرزو
ብዛዕባ ርጉዲ ተጨኒቃ እኳ ዘይትፈልጥ እንትኾነት ብነብሳ ማእከላይ ምስ ቁመታ ዝመጣጠን ግዝፍያት ውነን ክትዓብር ኢላ ስፖርት ከየዘውተረት ዝተመጣጠነ ቁመና ኣለዋ ክሳብ ዩኒቨርሲቲ ኣቱ ኣብ ትምህርታ ብልጽትያ ነይራ ቀዳማይ ዓመት እናተማሃረት ናይታ መባኹዕት ጭቃ ገዛ መጻውታ ከም ኣሓት ብሓንሳብ ዝዓብያ መሓዛ ኣዜብ መርዓ ምስ እንተማሂሩ ገድሊ ዝኸደን ብድሓን ዝተመልሰን እዩ ኣብቲ ናይ ዙረት መደብ ኣብቲ ኤምቲ መዘናግዕን ከላ ካብቶም ብዙሓት ሕጽኖት ኣብ ኣስመራ ኣብ ኣዲስ ኣብ ኬንያን ካልእን ክኸውን ኣለዎ እናበሉ ዝካትዑ ሚለን እትርከቦም ዓርከ መሓዛ ፍልይ በለት ንበይና ጠጠው ኢላ ንመርዓውን መርዓትን እናተዓዘበት ንስኽት መስሊ መሰታ ማርያም ኣብዚ በይን ክደው መባልኪ ኮነይልከ ንማርያም ንምቁጣዕ ፀሓይ መሪራ ዘለውን ነዲራ ያትኾን ንዕና ይበሊ ብኢዳ ስሒቡ ናብቲ ናባር ዘእቱ ኣፍ ደገ በሓይል ወጠጣ ፈለማ ዝፈልጣ መሲልዋ ኣይተገደሰትን ከም ዘይፋለጡም ዝተረጋገጸት ግን ብድፍረቱ ኣዝያ ተገረመት ኣብ ዩኒቨርሲቲ ካብቲ ኣቱ ንፍቕሪ ዝሓትዋ ኩሎም ርሒቆም እዮም ገሊኦም ተስፋ ዘቆረጸቶም እዮም ገሊኦም ክሓስበሉውን እንተበለቶም ጓል እንተተማሂራ ጸገምያ ግዲሎም በዓሎም ረሓቁ ግን ንዘይትፈልጠካ ጓል ከመይ ጌርካ ክሳብ ክንዲ ዝደፊርካ ትውጥጣ ተገሪማ ሓተተቶ ዩኤል ይበሃል ሕጂ ስለ ዝተፋለጥና ክውጥፀኪ ይኽእል ደ ተፈሽኹ ሓተታ ኣይትኽእልን ኢኻ ግን ጌርክያ እንዲኻ ክግረም ጥራይ ሕዝኽእል በለቶ ዩኤል ይበሃል ደስ ዝብል ኩልንትና ኣለኪ ንኽትላለያ ተበግ ፍጥረት ምዃንኪ ብዘይቀር ዓለም ክገልጸልኪ ውዑይ ስምዒቱ ገለጸላ ኣድኒቐካ ስምዒቶም ብዘይሕብብ ዝገልጹ ሰባት የድንቖም ይቐኒየለይካ ልዋም ይበሃል ምስ ፍሽኽታ ስማ ነገረቶ ልዋም ማለት ጥዑም ድቃስ ይመስለን ምሽ ጥዕምቲ ስማላትኪ ኢሉ ዓጸፌታ ፍሽኽታ ለገሰላ ምስ ዩኤል በዚኣ ዝመጸት ሌላ ኣዝዮም ተፋተው ብሓባር ኣብ ኩሉ መናፈሻታት ዓንደሩ ሓድሽ ፍቕሪ መወዲ እኽሊ ትምህርትን ናሓመቐት ከደት ንሱን ናብ ኣሜሪካ ዝምለሰሉ ግዜ ኣናወሐ እንተኸይዱውን ቀልጢፉ ክምለስ ጀመረ ንትምህርቲ ካብ ብኩራት ናብ ጠቕሊልካ ምግዳፍ ዘስዓበ ፍቕሪ ዩኤል ኣብ ጊዜኡ ምስ ኣደኣን ሓዋን ዓብ ሽግር ፈጢርላ ነበረ ኣብ ከምዚ ኩነታት ከላዩ ኣብ እንዳ ዓይባ ሓርቢ ዝተላለያ ምስ ዩኤል ዝኸዱ ገለ ሰባት ዕፀፋርስ ስለዘዘውትሩ ምስኡ ኣብ ስራሕ ክጽምብራ ወሰነ ቅድሚ ዝኣገረ ንድሕረ ባይትኣን ዓቕማን ንነዊሕ ግዜ ጽንዖ ብፍላይ ብሃገራውነታን ብልሓን ኣዝዩ ተመሰጠ መርገጺኣ ተሪር ምዃኑ ይጸልኦን ኣብ መጀመርታ ኣብያ እኳ እንተነበረት ኣእመናዳ ንኽትኣምኖ ዓብ ድርኺት ዝኾና ተኸፊቱልካ ዘሎ ዕድል ምእባይ ንሕድሪ ቦኺ ከም ምጥላሚ ምስ በላይ ዩኤል ክጥርጥራ ጀመረ ልዋም እውን ብግልጽ ነገረቶ ንሱ ኸዓ ነቲ ስራሕ ስለ ሃገር ስለ ዝኾነ ተቐበሎ ኣብ ከምዚ ኩነታት ምስ ኣደኣን ሓዋን ዝነበረ ዘይምስማዕ ስለ ዝገፍሐ ሕፀ ክገብሩ ተረዳድዎ ኣደኣን ሓዋን እውን ድሕሪ ምሕፃያ ተረጋግዎ ቀለቤት ኣብ ኣጻብዓ ካብ ዘእተወትላ መዓልቲ ድማ ካብ ኣጻብዓ ኣውፂኣታ ይትፈልጥን ዩኤል እውን ዋላ ኣብ ርሑቕ ይሃሉ ካብ ልባ ኣውፂኣታ ይትፈልጥን ኣብ ሆቴል ዓይባ ብዘይካቶም ኣብ ውሽጢ ዝነበሩ ኣብ መካይን ኣብ መንጽር እንዳኾርያ ኣብ ቀንዲ ጽርግያ ተጎዝጉዞም ዘዕልሉ ሰባት ሒደት ኣይነበሩን ልዋምን ሚለንን ኣብ ጥቓታ ንጌጽ ኢላ ኣብ ውሽጢ ባር ዝነበረት መኪና ኮፍ ኢለን ስፕራይትን ማይጋዝን ኣዚዘን ኣብ ወግዒ ከም ዝጠሓላ ክመስላ ይጋደላ ወሃብ መሳርሕትን ናይ ኣጋጣሚ ምስ ሓደ ጻዕዳን ኣቶ ተስፋይን ካልኦት ሰለስተ ደቂ ኣንስትዮን ዋይት ሆርስ ክሰትዩ ኣስተውዓላ እቲ ባር በብቕሩብ ሰባት ክመልእ ከሎ ሙቐት ወሰኸ ጻዕዱ ጸለምቲ ዝተፈላለዩ ቋንቋታት ዝዛረቡ ዓማዊል ብሉዝ ብዛዓይነቱ ሙዚቃ ይዘናግዑ ዝበዝሕ ዕላለን ተራ ዕላል እውን እንተነበረ ወሃብ ምዞም ሰባት ዘለዎ ርክብ ስክፍታ ፈጠረለን ይኹን እምበር በብልበን ካብ ምሕሳብ ሓሊፈን ናሓድሕደን ኣይዕለላሉን ዝጽበይኦ ዝነበራ ጻዕዳ ወጻእተኛ ምስ ሓንቲ ሓበሻ ኣተወ ቀዲማ ዝረኣያቶ ልዋም ንሚለን ሓበረታ ኩሉ ኣቓልቦ እንካ ተሳሕበ መሐወስታ ዘይብሉ ጅን ኣዚዙ ምስ ካልአይቱ ክሰት ይጀመሩ ጸጽኒሖም ኣእዳዎም ናብ ገጾም ብምልኣኽ ኣፍንጮም ይሕዙ ንሱ ደጋጊሙ ሰዓቱ ይርኢ ብምንባሩ ቆጸራ ከም ዘለዎ ገመታ እቲ ባር መሊኡ ድሒሮም ዝመጹ ዓማዊል ኣብ ቤት መግቢ ክኣትዉ ተገደዱ እቲ ቤት መግቢ እውን ከም ትባር ክመልእ ዝተረፎ ይነበሮን ሓደ መንእሰይ ኣትዩ ብቐጥታ ናብቶም ዝከታተልኦም ዝነበራ ሰባት ተሓወሰ እቲ ጻዕዳ ሰላም ክብሎ ከሎ እታ ጓል ግን ብስኽራን ተሰኒፋ ርእሳ ከቢድዋ ዘስተባሃለትሉ ይትመስልን ካብ ጅቡ ሓደ ጠቕላላ ውፅኡ ብትሕቲ እቲ ጠረጴዛ ቀበሎ እቲ ጻዕዳ ብተመሳሳሊ ኢዱ ብታሕቲ ኣሕሊፉ ገለ ነገር ሃቦ ምንቅስቓሶም ርእሰ ተኣማንነት ኣለዎ እቲ ወዲ ነቲ ዝተቐበሎ ነገር ኣብ ጅቡኡ ተወ ገንዘብ ክኸውን ኣለዎ ሚለን ኣሕሸኽሸኸት ልዋም ብኣንክሮ ትከታተሎ ነበረት ካብቲ ባር ወፂኡ ናብ ደገ ወፀ ሚለን ደድሕሪኡ ሰዓበት ልዋም ኣብ ዘላቶ ኮይና ነቲ ምንቅስቓስ ብጽኑዕ ክትዕዘብ ተረፈት ሚለን ተመሊሳ ምልክት ገበረትላ ንሳኻ ሰዓበታ ቶዮታ ኮሮላ ዝዓይነታ መኪንኡ ገይሩ ብጎደና ዋርሳይ ንጎደና ሰማዕታት ሓሊፉ ንጎደና ሓርነት ኣምርሐ
ببحث مسكرم وصي نسقام ناب كفلي ماشينري اب زنبره عبيت ماكاين تصقع نتن ابو زنبره عبيت ماكاين كان مكين وريدو قربن نحنت مكينا تارغا اتوكيرو دحر مرأي اب سالباتيا نزنبره تقلال تعذبو كاب جبو بينسا بموصا نت مأسري قرارصو اب تصلام زنبره مكاين اب زلو اتقيت النبره ميلن بإجرا تصقعته لوام ام مكينا خوينا تكتاتلا نبرت ورحي حساس برهان لقيسات اللوز نبرت ليتيو عبي زبالة تغلال بخلت ايدو مزانو نام مكينو دما قربة لوام مبراحت مكينا بنويح ولعاتو عينو ترقحو نتحت تأمته ميلن بيمانا ايدا زحزت تشقوت اب افلبو تخلتلو نعوون مكينون اب تحت قيدي اعتواه لب ولد زانتا الماز بالماز بسامئيل حبت ميكائيل ود فورنو الماز بالماز بسامئيل حبت ميكائيل ود فورنو قداماي كفال عبزي تزازي ملو كال اي كفال يسعب الماز بالماز بسامئيل حبت ميكائيل ود فورنو